سلام فنوير تيفي بمكتال تركبوا كبراتن كبران كمي تمسي وساعتنا هلهم يحمس سران حمش حنوس عجات مشي سرالو زيناتات وشت نوصان إنه هون مكتالكم بخبر زعدم لو عم تخليه بارك زينات ما كفلم من السريح الرشان مسرح من ناحية شرعة مقبين نخاوت وهدت مشارختي أكلت كعزز تسويعو فتساميت بورد حمادي تكبر مدبات قدامي من فوق بمقمقام أو حد استراتيجيكاوي وتنسرح زيتيا إرتراوان تقال دمتي أبي زهور دبانيو مانجي إيجن قدامين كالاين هوزا دميغم أمريكان إسرائيل أبو مأكلين مبرا حد شوطها دراوي كيدان كمسرتا قدامين مستر نتانياهو تسويعو أبو إسرائيل ترانسلسان بدرجة عالم بحد قدمت نتنسلالهم سوات قطري لألا شو 250 مليون من بارو تقليتو تشاينان برازيلن تتقامنت دولار دموقات جمروا مسرح اوتاوي قسقاس يرئ كم زلو تقليتو نابي زرزراتو كنسقر منستري حرشا مسرح ممحيا شرعة مقبين نخعوت ودات بشارختي أكلت كعزز مس بيت صحفة فاو أبي إرترا بمتحبار أبي زكايدو عودة زتت أويعو كاتنيا ساميل هابت مكايل زدالو تسبساب أبراهام عند مريم كأروي منستر حرشا مس بيت صحفة ودم مقبن حرشان حبرات هاقرات أبي إرترا بمتحبار أم ممحيا شرعة مقبين زتي عودة زتي لو مئزران حموشن حملة أبسمرا وديبو أبزي بروجكت لمعات من ربح نهبن من محياش أماقاقبان مأزاونتن نببقاس تودب عودة زته مسكلي ما زسان من ربح نهبن سنسلة كبر معرن كم أون من محياش مأزان سرعة مقبن بمن قدين مأزاونت أبك مزقطو حرشا زبلو أرستات نزته قريبهم اتتبقاقيسو زولو بروجكت حبراو مرداتان مفتار أمونغو من ربح نهبن مكلي ما زمتشن حرشان زولو نايموهات شنقات نمللاي أبتقبارة تبقيسو زولو بروجكتات نمزتاين أبسم ممعن مبسحن نقطترن جمجامن زحجز حافشاو أجواب نممعبال كم أون أب حبراو نايم بحالن محدرة فلتأتن استراتيجي نمسمع زعلميو تساتفت أبزكاير وزته نايم جراب بحالي كتوابع نمربح نهبز توابع مجو أكواب نمفتار بعتب كسراح نقحات حبرة سب أمربح نهبن مأزاو أمجاجبان كبرخ تسقطات مشارخ تكود منك وهادن حرستو بستود دب أجواب كعيو مربح نهبن مفراي معرن مشوتات زلاق لمعات كم زسانة كجبر زبلو رئيتات قريبهم أبزي وكلتي من سرتات هجراوان محبرات أما خرتي كاوشت حجرن وتأنكم أون وكلتي تكالات ودوب حبرات هجرات أب إرتاس تساتفوا عودة زته أمنيستر حرشا وانا دايركتر كفل حرشاو إكستنشن أتو سمر أملوسهم أبزهابو مزازة مقال سرعة مقبي من محياش أبصلو بدهوتات ترى مشارق تعزز تساقاتات بمقصقاس نزل على سرح تبقصك وسد بتساتفتو سوها بحسبات تقمقيمو دماء أبتقبار زوعلو لمن قد خنادة تلابيو فتساميت بورد حمادي تكبر مدبات قدامي مفق بمقمقام أب حد استراتيجيكاوي وتنسرح نمزتاي ناكلتا معلتات أخيبا أب سمرا كايدا وكيل أينا نظرت بيت نزدالو توتسابساب دانيت قبر هيوت كتاربع فتساميت بورد هاقراو محبر دك أنستي إيرترا بعسران 4 حملة أب أسمراب زك أنعتو أخيبا تكبر مدبات قدامي مفق بمقمقام أب حدش استراتيجيكاوي تنسرح زيتيا أبتاب مأكلاي بيت صحفة زتخايد أخيبا نقحاتن بقعاتن دك أنستيون معباي تساتافن دك أنستيون مادة تمرتن مدبات لمعاتن كبن مبال دك أنستيون قطبا وعامنن مدنفع وداب من إسياد دك أنستيون محيال كم أون كالئ زعباتات بزملكت ببوزبؤنا يزتا سلاسل مدبات سبسابات بمنصر حيالن دخو من قدنتات قريبون بعمق التزتيلون فتساميت بورد محبر رأيون علاماتاتو نمجبات ببقوانو استراتيجيكاوي وطنات الناس عليك سرح مصنحو نهلو بدهوتاتن طلباتن أبقمت بمئتاون نزلو عدلات لعل أقالبو بمهاب دما زمسجن سراحي عمم كمزلو تجنزيبا أب موداتا أب زغطل كالاي منفق ودابتا دق أنستيو بمحيال كل ما دايون حتن تساتافنتن نمعباي ككايدو زصنح مدبات بزحيلك قصلو أمر جدات بصيحوم هجراوي محبر ديزاينرات إرترا مياوي عقمي عبالاتون معباي زحجز بقبرن كل حسابن ساسمني سلطنا كابسنا حدين سايتنا 4 حملة أبسمرا وديبو
ኣብቲ ብምውሃድ ኮሚሽን ባህልን ስፖርትን ኤርትራን ብነባሪ ዓዲ እንግሊዝ ማስተር ዲዛይነር ሰለሞን ዘካርያትን ዝተዋሃበ ስልጠና 120 ገዳይምን ሓደስትን ዲዛይነራት ኣባላት ማሕበር ተሳቲፎም እቲ ስልጠና ቅዲ ኣልባሳት ምልላይ ሕብርታት ዲዛይነራዊ ስራሓትን ሞዴልን ፍልልያት ፋሽንን ስታይልን ከምኡውን ንባህሊ ወግዕን ምስልን ብሄራትና ዝውክል ኣልባሳት ከም ዘጠቃልል ፕሬዚደንት ሃገራዊ ማሕበር ዲዛይነራት ኤርትራ ኣቶ አብርሃም ስልጣን ሓቢሩ ኣሰልጣኒ ማስተር ዲዛይነር ሰለሞን ዘካርያስ ብግድኡ ናይ ዕረፍቲ ግዚኡ ኣብ ከምዚ ዝበለ ተዘካሪ ዕዮ ምሕላፉ ሓበን ከም ዝስምዖ ብምግላጽ ሃገራዊ ማሕበር ዲዛይነራት ኤርትራ ሙያዊ ዓቕሚ ኣባላቱ ንምዕባይ ንዘካይዶ ዘሎ ጻዕሪ ሞጊሱ ሓላፊ ክፍሊ ምሕዳርን ፋይናንስን ኮሚሽን ባህልን ስፖርትን ሌተናል ኮሎኔል ሳሙኤል ጸጋይ ድማ ንማስተር ዲዛይነር ሰለሞን ድሕሪ ምምስጋን ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉ ተጽቢት ከም ዝግበረሎም ገሊጹ ተሳተፍቲ ንኤሪና ኣብ ዝሃቡ ርእይቶ እቲ ስልጠና ንዝጸንሖም ፍልጠት ዝድርዕ ምዃኑ ብምጥቃስ ከምዚ ዓይነት ስልጠና ብዝሰፍሐ መልክዕ ክካየድ ተላብዮም ኣብ ንኡዘባ ቁረት ምስክራማት ዝቀላቀሉ ተመሓላለፍቲ ሕማማት ብምክልኻል ጥዕና ሕብረተሰብ ንምውሓስ ብዛዕባ ክግበር ዝግብኦ ጥንቃቐታት ዝዓለመ ኣሰምሮ ይወሃብ ኣሎ ዓላማቲ ብሞያውያን ዝወሃብ ዘለዎ ኣሰምሮ ኣብ ዝዝውተር ናይ ምክልኻል ንጥፈታት ሸለልትነት ንኸይርአ ምዃኑ ሓላፊ ኣገልግሎት ጥዕና ኣብቲ ንኡዘባ ነርስ ሳሙኤል ተኽላይ ገሊጹ ብፍላይ ኣራሰንቲ ሕማማት ሓደገኛነቶም ልዑል ስለ ዝኾነ ፅሬት ከባቢ ብምሕላው ማይ ዝዓቆረ ጎዳጉዲ ብምድፋን ፊስቶታትን ባስካታትን ብግቡእ ብምኽዳንን ናሙስያ ብምጥቃምን ንምክልኻሎም ስለ ዝከኣል ብዝለዓለ ክስራሓሎም ድማ ተላብዩ ተሳተፍቲ ብግድኦም መስመራት ረሳሕ ፈሳሲ እናተዓብሰ ጠቅም ምርባሕ ጣንጡ ይኸውን ስለ ዘሎ ጽገና ክግበረሉ ኣዘኻኺሮም ኣብ ደቀም ሓደ ተደኪኑ ዝርከብ ማእከል ስልጠና ሓይልታት ፖሊስን ጸጥታን ንሓደ ወርሒ ቴክኖሎጂ ኮምፒውተርን ኢንተርኔትን ዘሰልጠኖም 19 ደቂ ኣንስትዮ ዝርከቦም 25 ኣባላት ፖሊስ ብ24 ሓምለ ኣመሪቑ ኣብቲ ማእከል ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ ኣብ ዘስምዑ ቃል ሰልጠንቲ ኣብ ኩለን ዞባታት ዝተዋጽኡ ምዃኖም ብምሕባር ነቲ ብቐንዱ ኣብ ምክልኻል ገበን ዘተኮረ ብክልሲ ሓሳብን ግብርን ዝተሰነየ ስልጠና ኣብቲ ዝተመደበሉ ግዜ ብብቕዓት ከም ዝዛዘምዎ ኣረድዩ ኣብ መወዳእታ ሰልጠንቲ ካብ ኢድ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ብርጋዴር ጀነራል ኣደም ኮከል ምክትል ኣዛዝቲ ማእከል ኮሎኔል ዘርኣይ ቃልኣብን ሓላፊ ምሕዳር ፖሊስ ኤርትራ ሌተናል ኮሎኔል ሃይለ በርሐን ወረቐት ምስክርን ሽልማትን ተቐቢሎም ኣሰልጠንቲ ብግድኦም ሰልጠንቲ ንዝቐሰምዎ ትምህርቲ ኣብ ቦታ ስራሕ ብቐጻሊ ጻዕሪ ከማዕብልዎ ተላብዮም ኤርትራውያን ተቀዳደምቲ መርሃዊ ቅዱስን መትከል እዮብን ለ125 ሓምለ ኣብ ዝተዛዘመ ብዩሲአይ ናይ 2.2 ደረጃ ዝወሃቦ ታሽዓይ ዙር ደባንዩ ማንጊ ኢጀን ቀዳማይን ካልኣይን ብምውፃእ ደሚቖም ኣብዚ ካብ 22 ሓምለ ኣብ ኢንዶኔዥያ ዝተኻየደን ኣብ 4 መድረኻት 607.8 ኪሎ ሜትር ዝሸፈነን ውድድር ምስ ክለብ ትርጋኑ ተሰሊፎም ዝተወዳደሩ መርሃዊ ቅዱስን መትከል እዮብን ኣብቲ 162.8 ኪሎ ሜትር ዝሸፈነ ራብዓይን ዛዛምን መድረኽ ተመራሪሖም ቀዳማይን ካልኣይን ብምውፃእ ድሙቕ ዓወት ኣመዝጊቦም ብድምር ውፅኢት ናይ 4 መድረኻት ውን ክልቲኦም ኤርትራውያን ተቀዳደምቲ ንብጫ ማልያን ቀዳማይን ካልኣይን ንማልያ ኣንበሳ ዓቐብ ድማ በተመሳሳሊ ቀዳማይን ካልኣይን ብምውፃእ ንድርብ ዓወት በቂዖም ኣለው ኣብ ዘይድ ልዕሊ 7 ተቀዳደምቲ ዝተሳተፍዎ ዙር ካልኦት ኤርትራውያን ኤቨን የማንን ኣኽሊሉ ገብረ ሂወትን ብቀደም ተኸተል ብ26ን 41 ወፂኦም ب21 حملة ኣብ ዝተዛዘመ መንበሪ 111 ቱር ዲ ፍራንስ ኣባል ቤልጅማዊት ክለብ ኢንተር ማርሼ ዋንቲ ኤርትራዊ ቢናም ግርማይ ሰለስተ ናይ መድረኽ ዓወታት ብምምዝጋብን ቀጠልያ ማልያ ብምውናንን ኣብ ታሪኽ ናይቲ ውድድር ሓድሽ ታሪኽ ከም ዝሰርሐ ዝዝከር እዩ ክቡራትን ክቡራንን ቀጥሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም ኣብ ዜና ወጻኢ ክንሰግር ኣሜሪካን እስራኤልን ኣብ ዞባ ማእከላይ ምብራቕ ሓድሽ ወታደራዊ ኪዳን ክምስርታ ቀዳማይ ሚኒስትር ቤንያሚን ኔታንያሁ ጸዊዑ ቀዳማይ ሚኒስትር ኔታንያሁ ብ24 ሓምለ ኣብ ከተማ ዋሽንግተን ዲሲ ንኮንግረስ ኣብ ዝሃቦ መግለጺ እቲ መደብ ካብ ኢራን ክመጽእ ንዝኽእል ጸጥታውን ወታደራውን ስጋት ንምምካት ምዃኑ ሓቢሩ ጂኦፖለቲካውን ቁጠባውን ረብሓታት ንምውሓስ ኣብቲ ዞባ ወታደራዊ ምትእትታው ትገብር ዘላ ኣሜሪካ ንጻውዒት እስራኤል ብእወታ ከም እትቕበሎ እዩ ዝእመት
እዚ ከምዚሉን ከሎ ቀዳማይ ሚኒስትር ቤንያሚን ኔታንያሁ ሃገሩ ኣብ ወሽመጥ ጋዛ ተካይዶ ዘላ ደብዳብ ምንቅስቃስ ሓማስ ክሳብ ዝድምሰስ ክትቅጽሎም ምዃና ደጊሙ ኣነጺሩ በዚ ድማ ኣብቲ ወሽመጥ ዝወርድ ዘሎ ሰብኣዊ ክሳራታት ብተዓጻጻፊ ክዛይድ ከም ዝኽእል ብኣጉ ይእመት ቀዳማይ ሚኒስትር ኔታንያሁ ኣብቲ ወሽመጥ ዘላቒ ምቁራጽ ተኽሲ ክትግበር ክቐርብ ንጸንሐ ኣህጉራዊ ጸውዒታት ከም ዝነጸጎ ይፍለጥ በዚ ድማ እስራኤል ኣብ ወሽመጥ ጋዛ ኪኖ ምድምሳስ ምንቅስቃስ ሓማስ ዝኸይድ ዕላማ ክህልዋ ከም ዝኽእል ተንተንቲ ይእምቱ ኣብ ዝሓለፈ ዓመት ብደረጃ ዓለም ሓደጋ ጥሜት ናይ ዘንጸላለዎም ሰባት ቁጽሪ ልዕሊ 750 ሚልዮን ከም ዝነበረ ጸብጻባት ውድብ ሕቡራት ሃገራት ኣፍሊጦም ብገምጋም ሓደ ካብ 11 ሰባት እቲ ክስተት ኣጋጢምዎም ምንባሩ እቶም ጸብጻባት ብተወሳኺ ኣነጺሮም እታ ኣሃዝ ቅድሚ ክስተት ኮሮና ቫይረስ ምስ ዝነበረ ክነጻጸር እንከሎ ብልዕሊ 150 ሚእታዊት ከም ዝወስኻዩ ዝግለጽ ኣፍሪቃ ኤስያን ሰፊሕ ክፋል ሰሜን ደቡብን ኣሜሪካ በቲ ተርእዮ ሕልፊ ካለ ከባቢታት ዓለም ከም እተሓስየ ተፈሊጡሎ ክሊማዊ ምምዝባልን ጸጥታዊ ቅልውላዋትን ካብቶም ቀንዲ ጠንቅታት ናይ ተሓደጋ ምዃኖም ዝሕብሩ ኬላታት እቲ ኣሃዝ ኣብዚ ዓመት እዚ መሊሱ ክዛይድ ከም ዝኽእል ኣሚቶም ህዝባዊት ሪፓብሊክ ቻይናን ብራዚልን ኣብ ንግዳዊ ንጥፈታትን ተጠቃምነት ዶላር ንምውጋድ ዝጀመርዎ መስርሕ እወታዊ ገስጋስ የርኢ ከም ዘሎ ፕሬዚደንት ብራዚል ሉላ ዳ ሲልቫ ሓቢሩ ብነገዛ ርእሰን ባጤራ ዝካየድ መጠን ንግዳዊ ንጥፈታት እናዓበየ ይመጽእ ከም ዘሎ ዝጠቐሰ ፕሬዚደንት ሲልቫ ተጠቃምነት ዶላር ደው ንምባል ዝካየድ ጻዕሪ ከም ዝሕይል ኣረድዩ እቲ ስጉምቲ ክሳራታት ዘጉድል ኣብ ርእሲ ምዃኑ ንግዳዊ ዝምድና ክልቲአን ሃገራት ኣብ ምድንፋዕ እወታዊ ተራ ከም ዝህልዎ ሰመዚ ቻይናን ብራዚልን ክሕብሩ ጸኒሖም እዮም ንግዳዊ ምልውዋጥ ክልቲአን ሃገራት ኣብ ዝሓለፈ ዓመት ልዕሊ 150 ቢልዮን ዶላር ምንባሩ ጸብጻባት ይረድኡ ኣብ እተካይዶ ንግዳዊ ንጥፈታት ተጠቃሚ ዶላር ንምውጋድ ክሳርሕ ዝጸንሐት ቻይና ኣቐዲማ ምስ ሩስያ ፓኪስታንን ካልኦት መሻርክታን ተመሳሳሊ ስምምዓት ከም ዝኸተመት ይዝከር ህዝባዊት ሪፓብሊክ ቻይና ኣብ ኩናት ዩክሬን ሰላም ንምዕራፍ እተካይዶ ጻዕሪ ከም እተሓይሎ ደጊማ ነጺራ እዚ ዝተሓበረ ሚኒስትር ጉዳያት ወጻኢ ቻይና ዋንጊው ብ24 ሓምለ ምስ ዩክሬናዊ መዘንኡ ዲሜትሮ ኩሌባ ኣብ ዘካይዶ ርክብ እዩ እቲ ኣብ ቻይና ዝተኻየደ ርክብ ነቲ ኩናት ብዘተ ንምዕራፍ ንዝካየድ ተወሳኺ ዝርርብ ባይታ ዘጣጥሕ ምዃኑ እወታዊ ውፅኢት ከም ዝነበረዩ ሚኒስተር ዋንጊው ገሊጹ ቻይና ትወስዶ ዝንዘላ ናይ ሰላም ተበግሶ ዝመወገሰ ሚኒስተር ጉዳያት ወጻኢ ዩክሬን ዲሜትሮ ኩሌባ ብወገኑ ሃገሩ ንዘተ ቅርብቲ ምዃና ሓቢሩሎ ፕሬዚደንታት ሺ ጂንፒንግን ቮሎዲሚር ዘለንስኪን ኣብ ቀረባ መጻኢ ተራኺቦም ክዝትዩ ትጽቢት ከም ዝግበር ድማ ኣሚቱ ህዝባዊት ሪፓብሊክ ቻይና ኩናት ዩክሬን ብዘተ ንምዕራፍ ዲፕሎማስያዊ ርክባት ከተካይድ ምጽናሓ ዘፍለጥ እዩ ጃፓን ነቲ ኣሜሪካ ኣብ ዞባ ኤስያ ፓሲፊክ ወታደራዊ ጽልዋ ንምዕባይ ተካይዶ ዘላ ንጥፈታት ተቀላጥፎ ከም ዘላ ሩስያ ወቒሳ ሩስያ ነዚ ዝገለጸት ክልቲአን ሃገራት ሓበራዊ ወታደራዊ ልምምድ የካይዳ ከም ዘለዋ ብምጥቃስያ ነቲ ኣብ ከባቢ ዶባታት ዝካየድ ዘሎ ልምምድ ተኸታኺ ክትብል ዝገለጸቶ ሩስያ መልሰ ግብሪ ከም እትህበሉ ኣጠንቂቓላ ኣሜሪካ ኣብ መሬት ጃፓን ሚሳይል ናይ ምትካል መደብ ክህልዋ ከም ዝኽእል እትእምት ሩስያ ንምዕባለታቱ ብዕቱብ ትከታተሎ ከም ዘላ ክትሕብር ጸኒሓላ ኪዳን ሰሜን ኣትላንቲክ ኔቶ ብቐንዱ ድማ ኣሜሪካ ኣብ ዞባ ኤስያ ፓሲፊክ ተካይዶ ዘላ ወታደራዊ ምስፍሕፋሕ ነቲ ዞባ ኣብ ጸጥታዊ ሓደጋ ከእትዎ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ከጠንቅቑ ጸኒሖም እዮም ኣሜሪካን መሻርክታን ኣብቲ ዞባ ምስ ኔቶ ዝመሳሰል ወታደራዊ ኪዳን ንምስራት ጥሙሕ ከም ዘለዎን እውን እቶም ተንተንቲ ይእምቱ መንግስቲ ናይጀርያ ፌስቡክን ኢንስታግራምን ዝርከቡ ማሕበራዊ መራኸቢታት ንዝውንን ኣሜሪካዊ ኩባንያ ሜታ ብምጥሓስ ሕጋጋት ልዕሊ 220 ሚልዮን ዶላር ክቕጻዕ ወሲኑ እቲ ትካል ዕዳጋ ክብሕት ሓበሬታ ውልቀ ሰባት ብዘይ ፍቓድ ክዘርግሕ ኣብ ጉዳይ ምክፍፋል ግብሪ እውን ዘይሕጋዊ ንጥፈታት ከካይድ ከም ዝጸንሐዩ መንግስቲ ናይጀርያ ከሲሱ ዘሎ እቲ ኣሜሪካዊ ኩባንያ ነቲ ክሲ ብዝምልከት ዝሃቦ ምላሽ ዘግይት የለን ቱርኪ ኣብ ዝሓለፈ ቀረባ እዋን ነቲ ማሕበራዊ መራኸቢታት ብተመሳሳሊ ክሲ 37 ሚልዮን ዶላር ከም ዝቐጽዓቶ ይዝከር ክቡራትን ክቡራንን ዜና ቀን ንዛምና ኣርእስታቱ ክደግመልኩም
ሚኒስትሪ ሕርሻ መስርሕ ምምሕያሽ ስርዓተ ምግቢ ንኽዕወት ውህደት መሻርክቲ ኣካላት ክዓዝዝ ፀዊዑ ፈጻሚት ቦርድ ሃማዲኤ ትግባረ መደባት ቀዳማይ መፈቅ ብምግምጋም ኣብ ሓደ ስትራቴጂካዊ ውጥን ስራሕ ዘትያ ኤርትራውያን ተቀዳደምቲ ኣብ ዙር ደባኒዮ ማንጊ ኢጀን ቀዳማይ ካልኣይ ምውፃእ ደሚቖም ኣሜሪካን እስራኤልን ናብ ማእከላይ ምብራቅ ሓድሽ ወታደራዊ ኪዳን ክምስርታ ቀዳማይ ሚኒስትር ናታንያሁ ፀዊዑ ኣብ 2023 ደረጃ ዓለም ሓደጋ ጥሜት ናይ ተንፅላለዎም ሰባት ቁፅሪ ልዕሊ 750 ሚልዮን ምንባሩ ተገሊጹ ቻይናን ብራዚልን ተጠቃሚ ዶላር ንምውጋድ ዝጀመርዎ መስርሕ እወታዊ ገስጋስ የርኢ ከም ዘሎ ተገሊጹ ኢሎም ታዛዝምሎ ምስ ተረፍና 4 ኤርቲቪ ንሓድገኩም ብወገና ብሩኽ ምሸት